እዙይ ድምፅ ራዲዮ ኤረናይ كبرات سمعتنا على توزينا النهار ፈጻሚ ጉዳያት ኤምባሲ ኤርትራ ስዊዘርላንድን ቋሚ ወኪል ኤርትራ ኣብ ጀኔቫ ሕቡራት ሃገራትን አቶ አድም ዑስማን ንመንግስቲ ኤርትራ ራሕሪሑ እቲ ኣብ ስዊዘርላንድ ዝነበረ ላዕለዋይ ዲፕሎማስኛ መንግስቲ ኤርትራ ነቲ ስርዓት ከም ዝራሕርሐ ዝግለጽ ዘሎ ናብ ኣስመራ ጠቕሊሉ ክምለስ ድሕሪ ዝቐረበሉ ጻውዒት እዩ ኣብ መንጎ ኣባላት ኤምባሲ ኤርትራ ኣብ ስዊዘርላንድ ድሕሪ ዘጋጠመ ምስሓብ መብዛሕትኦም ካብ ኤርትራ ዝተመደቡ ዲፕሎማስኛታት ኣቐዲሞም ናብ ኤርትራ ተጸዊዖም ገለ ጊዜያዊ ማእሰርቲ ካልኦት ድማ ምድስካል ከም ዘጋጠሞውን ነዚ ሓበሬታ ናብ ሬድዮ ኤረና ዝለኣኹ ምንጭታት ኣረጋጊጾም ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ወኪል መንግስቲ ኤርትራ ኣብ ጀኔቫ ሕቡራት ሃገራትን አቶ አድም ዑስማን ዝነበሮ ስራሕት ጻፊፉ ጠቕሊሉ ናብ ኣስመራ ክምለስ ትእዛዝ ተዋሂብዎ ናብ ስዊዘርላንድ ምስ ኣተወዩ ነቲ መንግስቲ ክርሕርሕ ወሲኑ አቶ አድም ዑስማን ንመንግስቲ ኤርትራ ከም ዝራሕርሐ ምስ ተጠርጠረ ሚኒስትር ጉዳያት ወጻኢ ኤርትራ ሂብዎ ንዝነበረ ናይ ዲፕሎማት ፓስፖርት ከም ዝሰረዘ ተረጋጊጹሎ ኣቐዲሙ ኣብ ኢትዮጵያ ኣብ ዝርከብ ኤምባሲ ኤርትራ ተመዲቡ ዝነበረን ሓደ ካብ መንስያት ዲፕሎማስኛታት ዝኾነን አቶ ሃብቶም ዘርአይ ፈጻሚ ጉዳያት ኤምባሲ ኤርትራ ኣብ ስዊዘርላንድን ቋሚ ወኪል ኤርትራ ኣብ ጀኔቫ ሕቡራት ሃገራትን ኮይኑ ብጊዜያውነት ተመዲቡ ምህላው እቲ ዝበፅሐና ሓበሬታ ኣፍሊጡ አቶ አድም ዑስማን ኣብ ጀኔቫ ዝገባእ ዋዕላ ቤት ምኽሪ ሰብኣዊ መሰላት ሕቡራት ሃገራት ኣብ ጉዳይ ኤርትራ ንዝቐርብ ክስታት ምጥሓስ ሰብኣዊ መሰላት ብትሪ ክቃወሙን ሓሶት እዩ ክብሉ ካብ ዝጸንሑን ናይ ወጻኢ ልኡኻት መንግስቲ ኤርትራ ምንባሩ ይፍለጥ ካብ 1967 ኣትሒዞም ኣቦን ወድን ተበራርዮም ን56 ዓመታት ክመርሑ ኣብ ዝጸንሑ ጋቦን ወተሃደራዊ ዕልዋ ተኻይዱ እቲ ብ29 ነሓሰ ኣብ ጋቦን ዝተኻየደ ወተሃደራዊ ዕልዋ ኣብ ትሕቲ መግዛእቲ ፈረንሳ ካብ ዝነበራ ሃገራት ምዕራብ ኣፍሪቃ መበል ሓምሻ እዩ እዚ ኣብ ምዕራብ ኣፍሪቃ ዝካየድ ዘሎ ተኸታታሊ ዕልዋታት ብጽላኣት ምትእታው ፈረንሳን ምብሓት መሰረት ቁጠባን ዝተደፋፈአ ምዃኑ ተንተንቲ የረድኡ ብነዳድን ካልማዕድናትን ሃብታም ዝኾነት ጋቦን ዑመር ቦንጎ ካብ 1967 ክሳብ ዕለተ ሞቱ ኣብ 2009 ዓመታት ክመርሕ እንከሎ ድሕሪ ሞቱ ድማ ወዱ ኣብቲ ዓመት ስልጣን ተረኪቡ ክሳብ ትማሊ ብዕልዋ ዝእለ ን14 ዓመታት ፕሬዝደንት ኮይኑ ንሱ ብዝሓለፈ ቅንያት ኣብ ዝተኻየደ ምርጫ እውን ብገፊሕ ተዓዊቱ ስልጣኑ ንምቕጻል መደብ ከም ዝነበረ ይፍለጥ ኣቦን ወድን ተኸታቲሎም ን56 ዓመታት ንጋቦን መምርሖም ጥራይ ዘይኮነ ዝበዝሐ ወሳነ ስልጣናት ሃገር እውን ንቀረባ ቤተሰብ ዝተሓዝአ ምንባሪ ይጥቀስ ኣብታ ሃገር ዝካየድ ሓደ ካብ ዓበይቲ ኣህጉራዊ ቅድድማት ብሽክለታ ዙር ጋቦን እውን ብስም ጓሉ ኣሚሳ ቦንጎ ከም ዝጽዋዕ ይፍለጥ ኣብ ምዕራብ ኣፍሪቃ ዝኽሰት ዘሎ ተኸታታሊ ወተሃደራዊ ዕልዋታት ብኢዳ ዙር ንዝፍጸም ሰንሰለት መግዛእቲ ብፍላይ ድማ ምትእታው ፈረንሳ ንምብታኽ ዝዓለመ እዩ ዝበሃል እኳ እንተኾነ ነተን ድሮ ብድኽነት ክሕመሳ ዝጸንሐ ሃገራት ትዞባ ግና ናብ ዝበኣሰ መልኪ ተነጽሎን ግጭታትን ከውድቐን ከም ዝኽእል ይግለጽ ካብ 2020 ኣትሒዙ ኣብ ክልማይ ጊኒ ቡርኪና ፋሶ ኒጀር ኣብዚ እዋን ድማ ኣብ ጋቦን ዘጋጠመ ተኸታታሊ ወተሃደራዊ ዕልዋታት ነተን ኣብ ሰንኮፍ ጸጥታ ዝርከባ ሃገራት ምዕራብ ኣፍሪቃን ከም ጫድን ማእከላይ ኣፍሪቃን ዝኣመሰላ ሃገራት ሳሕለ ሰሃራውን ከይጸሉ የስግእ ሰራዊት ሶማል ካብ ኣሸባብ ብምምንዛዕ ተቖጻጺሮ ካብ ጸንሐ ሓያሎ ከባቢታት ይስሕብ ምህላው ሮይተርስ ሓቢሩ እቲ ሰራዊት ተቖጻጺሮ ካብ ጸንሐ ከባቢታት ክስሕብ ዝተገደደ ኣሸባብ ዳግም ብምውድዳብ ብዘካየዶ ጸረ መጥቃዕቲ ምዃኑ ስሞም ንዝዓቀቦም ሰበስልጣን ሃገር ብምጥቃስ እቲ ኣገልግሎት ዜና ቃሊሑ ብመሰረቲ ናይ ሮይተርስ ሓበሬታ ካብ ከተማታትን ቁሸታትን ተደፊኡ ክወፅእ ዝጸንሐ ኣሸባብ ኣብ ዝሓለፈ ሳለስቲ ስትራቴጂያዊት ምዃናን ዝተገልጸት ከተማ ኮይስ እውን ድሕሪ ምቁጽጻር እዩ ሰራዊት ሶማል ካብ ብዙሕ ከባቢታት ክስሕብ ተገዲዱ ዘሎ እታ ከተማ ሓንቲ ካብ መናሃርያታት ሰራዊት ሶማል ብምንባራ ኣሸባብ ምቁጽጻሩ ንገስጋስ ሰራዊት ዝገትእ ዝሓየለ ስርሒት ምዃኑ ተጠቒሱ ኣሸባብ ኣብ ዘካየዶ ጸረ መጥቃዕቲ ልዕሊ 178 ወተሃደራት ሶማል ከም ዝቐተለን ሓያሎ ከም ዝማረኸን ኣፍሊጡ ዝርዝራዊ መግለፂ ዘይሃበ መንግስቲ ሶማል ብወገኑ ነቲ ብኣሸባብ ዝተኻየደ ጸረ መጥቃዕቲ ከም ዘምከነ ሓቢሩ ኣሸባብ ዳግማይ ተቖጻጺርዎ ዘሎ ኤልዳሄር ማሳጋዋይ ጋላድን ቡድቡድን ዘጠቓለለ ከባቢታት
ኣብ ዞባ ጋልጋዱድ ዝርከብ ኮይኑ ካብ ከተማ ሞቃዲሾ ኣሳት 200 ኪሎሜትር ንሰሜን ገማግም ባሕሪ ርሒቑ ዝተደኮነ እዩ። ዜና ኣብዚ ይፍጸም። እዚ ድምፂ ራድዮ ኤረና እዩ።